ወንጌል እግዚአብሔር ከምህር ካብ ዝተሓረ አገልጋሊ ኢየሱስ ክርስቶስን ሐዋርያ ክኸውን ካብ ተጸውዐን ካብ ጳውሎስ ተላእኸት መልእኽቲ እዚ ወንጌል እዚ እግዚአብሔር አቀዲሙ በነቢያቱ ኣብ ቅዱሳት መጽሓፍት ዘተስፈወ እዩ እዚ ወንጌል እዚ ብዛዕባ ሰብ ኮይኑ ካብ ዘርኢ ዳዊት ተወልደ ወዱ ይዛረብ ካብ ሙታን ብምትስኡ ድማ በመንፈስ ቅዱስ ወደ እግዚአብሔር ምዃኑ በኃይል ዝተገሃደም ኢየሱስ ክርስቶስ ጎይታና ሁሉም አሕዛብ ከም ዘአምኑን ከም ዝእዘዙን ክንገብር ብኡን ምእንቲ ስሙን ጸጋን ሐዋርያነትን ተቀበልና ንስኻትኩምን ከም አቶም ለኢየሱስ ክርስቶስ ክትኮኑ ተጸዊዕኹም ኢኹም አብሮም ዘለኹም ቅዱሳን ክትኮኑ ተጸዋዕኹም ፍቁራት እግዚአብሔር ኩልኻትኩም ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላም ንዓኻትኩም ይኹን በክርስቶስ ንእማንኩም ኣብ ኩሉ ዓለም ስለተሰምዐት ቅድሙ ሁሉ ብዛዕባ ኩልኻትኩም ለእግዚአብሔር በኢየሱስ ክርስቶስ አመስግነለኹም እንተይ ቋረጽኩ ኩሉ ሻዕ ኣብ ጸሎተይ ከም ዝክረኩም እቲ ወንጌል ወዱ እናሰበኽኩ በሙሉእ ልበይ ዘገልግሎ እግዚአብሔር ምስክር እዩ ፈቃድ እግዚአብሔር እንተደኣ ኮይኑ ናባኻትኩምን ክመጽእ መንገደይ ከቕንዐለይ ይጽለለኹም በእምነት ምእንቲ ክትጸንዑ መንፈሳዊ ውህብቶ ከካፍለኩም ስለዝደሊ ክሪአኩም እናፍቀለኹም እዚ ከዓ ኣነን ንስኻትኩምን በታዘላትና እምነት ንሰንሳትና ምእንቲ ክንጸናና ኢለየ ስምሕዋተይ ከምቲ ኣብቶም ካልኦት ኣሕዛብ ዝረኸብኩ ወፍረ ኣባኻትኩምን ምእንቲ ክረክብ ናባኻትኩም ንምምጻእ ብዙሕ ግዜ ከም ዝመደብኩ እንተኾነ ክሳዕ ሕዚ ከም ዘይተኸኣለኒ ክትፈልጡለይ ይደሊ ንግሪካውያንን ካልኦት ኣሕዛብን ንዝተምሃሩን ዘይተምሃሩን ክሰብኽ ግቡእ እዩ ስለዚ ከም ሓሳበይ እንተዝኸውንስ ኣብሮም ዘለኹምውን ወንጌል ክሰብከልኩም ብርቱዕ ድሌት ኣለኒ ብወንጌል ኣይሓፍርን እየ ወንጌል ንዝኣምን ኩሉ ቅድም ንኣይሁድ ድሓር ንኣሕዛብ ዘድሕን ኃይል እግዚአብሔር እዩሞ ከምቲ ጽሑፍ ጻድቕ በእምነት ዝነብር ዝብሎ ኣብ ወንጌል እቲ ካብ እግዚአብሔር ዝርከብ ጽድቂ ማለት እቲ ካብ መጀመርታ ክሳዕ መወዳእታ በእምነት ዝርከብ ጽድቂ ተገሊጹ ኣሎ ወጣ እግዚአብሔር ኣብ ልዕሊ ክፍኣትን ኃጢአትን ናይቶም ብኽፍኣቶም ንሓቂ ዝኽውልዋ ሰባት ካብ ሰማይ ክግለጽ እዩ እግዚአብሔር ስለ ዝገለጸሎም እቲ ብዛዕባ እግዚአብሔር ክፈልጥዎ ዝግባእ ኣብ ኣቶም ግሉጽ እዩ ዘመኻኒዎ ምእንቲ ክስእኑስ እቲ ዓለም ካብ ዝፍጠር ጀሚሩ ተርእዩ ዘይፈልጥ ባህሪ እግዚአብሔር ማለት ዘለዓለማዊ ኃይሉን መለኮቱን በቲ ዝፈጠረ ፍጥረት አጸቢቁ ተገሃደም ንእግዚአብሔር እናፈለጥዎስ ከም አምላኽነቱ ኣይኽበርዎን ከምኡውን ኣይመስገንዎን እኳ ደኣ በሐሳቦም ከንትኾኑ እቲ ዘየስተውዕል ልቦሙን ጠልመተም ለባማቲና እኳ እንተበሉ ዓሻታት ኮኑ ንኽብርቲ ዘይመውት ኣምላኽ ናብ ምስሊ መዋቲ ሰብን ኣዕዋፍን 4 መሓውር ዘሎም እንስሳን ናብ ለመም ዝብሉን ለወጥዎ ስለዚ እግዚአብሔር ከዓ ንሰንሳቶም ሰብነቶም ከሕስሩ በትምኒት ልቦም ንርኽሰት ኣሕሊፉ ሃቦም እዚ ከዓ ነቲ መለኮታዊ ሓቂ ናብ ሓሶት ስለ ዝለወጥዎ ክንዲ ፈጣርውን ንፍጡር ስለ ዘምለኹን ዘገልገሉን እዩ ንሱ ግና ንዘለዓለም ብሩኽ እዩ አሜን በዚ ምኽንያት እዚ ከዓ እግዚአብሔር ንዘነውር ፍትወት ኣሕሊፉ ሃቦም ደቂ ኣንስትዮኦም ተይተረፋ ነቲ ጾታዊ ባህሪን ሓዲገን ንጾታዊ ባህሪን ዘይግባእ ፈጸማ ሰብኡት እውን ከምኡ ነቲ ምስጓል ኣንስተይቲ ዝፍጸም ባህሪኦም ሓዲጎም ንሰንሳቶም ብፍትወቶም ነደዱ ሰብኡት ኣብ ሰብኡት ነውር ገበሩ ናይቲ ዝገበርዎ ስሕተት እውን ግቡእ መጽዓቲ ኣብ ርእሶም ኣውረዱ ከምቲ ንሳቶም ንእግዚአብሔር ክፈልጥዎ ዘይደለዩ እግዚአብሔር ከዓ ነውር ክፍጽሙን ዘየስተውዕል እምሮ ኣሕሊፉ ሃቦ ስለዚ በዓመፅ ብኽፍኣት ብስስዐ ብቕንዓት ብቕትለት ብባእሲ ብምጥፋእ ብእከይ ሙላኣት ኮኑ ከምኡውን ስም ሰብ ዝጸልሙ ሓመይቲ ንእግዚአብሔር ዝጸልኡ ዕቡያት ተጅሃርቲ ክፍኣት ዝኣልሙ ንወለዶም ዘይእዘዙ ዘየስተውዕሉ ጠላማት ፍቕሪ ዘይብሎም ጨካናት እዮም እዚኣቶም
እቶም ከምኡ ዝገብሩ ሞት ይግብኦም እዩ ዝብል ቁኑዕ ፍርዲ እግዚአብሔር እናፈለጡ ነዚ ሁሉ ይፍጽመለው እዚ ከይኣኽሎም ከዓ ነቶም ከምኡ ዝገብሩውን የተባብዑ ኣለው